ኣታ ካባይ ቀይሕ ይመስል። ኣይፈልጥን እየ፣ እባ ብንእሽቶ ከመይ ነይሩ። ተኸቦ። ሕጂ ውዑይ እዩ። ሰብኣይ ይሓልፉ ነይሮም፣ ሰያብ እዮም። ሕጂ እንታይ ኢልዎም? ኣቦ ኢልዎም ነቶም ሰብኣይ። እቶም ሰብኣይ ተዛራባይ እዮም። ነቲ ስቤቶም እዩ ክጻረፍ ደልዩ። ደየ እንድያ እዛ እንዳ ጡጥ ኢልዎም። ነታ ሰያብ ኢኹም ንምባል። ሰብኣይ ሓሊፎም ጸኒሖም፣ ኣይ፣ እዚ በርያ እዚ ኸኣ ንዓይ ከምኡ ክብለኒ ኢሎም። እንታይ ኢልካ ኢሎሞ? ደየን እያ እዛ እንዳ ጡጥ? ጥውይ እንዳበልካ፣ ጥውይ ምስ በልካ በዛ እንዳ ፈሓም። ሶም በዛ ትብላ፣ በዛ እንዳ ፈሓም። ዓበይቲ ከለዉ ከመይ ሓራይ። ምሽ ኣለካ እዚ ATM ገንዘብ ተውፅኣሉ ኣብ ባንኪ ካርድ እትው ኣቢልካ ሰልዲ ድበካ ገለ። ሰብኣይ ዓረጊት እንዳ ሒኽ ትብል ከተእቱ ሓደ መፂኦ። ይቦይ፣ እንታይ ደኣ ኾንኩም? ምእታው ኣብያሃኒ እዛ ሃቡ፣ ሃቡ። ዓለም ወርሒ በፂሓ ኣላ፣ ንስኹም እዚኣ ምእታው ኣብዮማ። ወርሒ በፂሖም፣ ኣበይ ደኣ ገዲፎምኻ ንዓኻ ከይዶም ድዩ? ናይ ዘለካዮም ናይ ቀደም ኣቦታትና፣ ብምሳሌ እዮም ዝዛረቡ። እወ። ክገንሑኻ ከለዉ፣ ምሳሌ ገይሮም፣ ከምዚ ዝበልኩኻ ማለት እየ፣ ጥውይ ኢልካ በዚ እንዳ ፈሓም ክብልዎ ከለዉ፣ ተረዲእዎም ኣለዉ፣ ክፈትሙሉ ከም እዮም ዘለዉ። ዝደለየ። ግን ንሶም ኣይተጻረፍዎን። እንታይ ደኣ፣ በታ ዝሃቦም መልሲ እዮም ሂቦሞ። እዞም ናይ ሎሚ መንእሰይ ብጣዕሚ እዩ ዝቑሪ። ብጣዕሚ እዩ ዝሓርቕ። እዚ ግን፣ ንሳቶም ግን፣ እቶም ዓበይቲ ናይ ቀደም፣ እቲ ዝዛረብዎ ዘረባት፣ እቲ ዝዛረብዎ ዘረባ ባይታ ኣይወድቕን እዩ። ምናልባት፣ ምስዚ ናይ ሎሚ መጺኡ ዘሎ ቴክኖሎጂ ቁሩብ ደሰክፍ ነገር ኣሎ እንድዩ ኢልካ ጌጋ ገለመለ፣ ገለመለ እንዳበልካ ኣብ ሰብ ንገዝኡ እዩ ዝመስል ወይ ነቲ ዓቢ ንምባል እዩ። እዋ። ሰብኣይ እዩ፣ ሰበይቱ ኣልግስ፣ ኣድጊ ጥራይ እያ ትብሎ። እሱ ግን ሕማቕ ኣይዛረብን እዩ። ኣልግስ፣ ኣድጊ ጥራይ ትብሎ እሞ፣ እሳ እቲ መልክዓ እንታይ እያ ትመስል ኣይትፈልጦን እያ። ሰብኣይ ግን ዓቃል እዩ። ደሓር ብምሳሌ እዮም ዝዛረቡ እየ ዝብለካ ዘለኹ። እዋ። ወዱ ተማሃራይ ነይሩ ነቲ ሰብኣይ። ኣብ ቤት ትምህርቲ እንታይ ተማሂሩ? ካብ ህበይ ኢና መጺና። መጺኡ ነቡ ባባ ኢልዎ። ኮፍ ኢላ ኣላ፣ ንስኻ ቡን ትገብር። ኣይጻረፋን እዩ እሱ። ጻረፋ ተኾይኑ ገለ ምስ ኢለ ክኸውን ኣለዎ እምበር ፈርሃ እዩ። ብፍቕሪ ኢኻ ዝፈርሓ ዘሎ። ባባ ኢልዎ፣ "እይ፣ መምህርናሲ ካብ ህበይ ኢኹም መጺኹም ኢልሃና እሞ ህበይ ኣለዉና ድዮም?" ኢልዎ። "ኣይ፣ ብወገንና እኳ የብልናን፣ ብወገን ዳዲኻ ግን ኣይሰኣንን።" እዋ። ንዓኡ ከተበላ ኣሎ። ኣብቲ ዕላል በሉ ከለዕሉ።